ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ፈቁልቱ እስተግፊሩ ረበኩም ኢነሁ ካነ ገፋራ ዩርሲሊ ሰማኣ ዓለይኩም ምድራራ እትብል እንታይ ማለት እዩ ተፍሲሩ ንዝብል፣ እዚ ኣብ ሱረት ኑሕ ወይ ድማ ሰይድና ኑሕ ንህዝቦም ነቶም ኣብ ዒባደት ኣልኣውሳን ኣብ ኩፍር ዝነበሩ ዳዕዋ ገይሮምሎም ቶባ ንኽብሉ፣ እስትቕፋር ንኽገብሩ፣ ካብ ዘንቢ ዘለውዎ ናብ ረቢ ስብሓነሁ ወተዓላ ክምለሱን ዳዕዋ ገይሮምሎም። ፈቁልቱ እስተግፊሩ ረበኩም ኢነሁ ካነ ገፋራ። ገፋራ ማለት ኣይ ከሲሩ ልመግፊራ ሊመን ኣናባ ኢለይሂ፣ ናብ ረቢ ንዝተመለሰ፣ ንዝተጋገየ፣ ወላ እኮ እንተደጋገመ ጌግኡ እንተ ደኣ ድምለስ ኮይኑ፣ ረቢ ድማ ገፋር እዩ፣ ከሲሩ ልመግፊራ፣ ብዙሕ መግፊራ ዘለዎ እዩ። እዚ እስትቕፋር እዚ ድማ መስደር ልልዕዝ ወልቁዋ ወሰሓ፣ ሰሓ ትረኽብሉ፣ ጥዕና ትረኽብሉ፣ ከምኡ ድማ ሃፍቲ ትረኽብሉ ኢኹም። ወያ ቀውሚ እስተግፊሩ ረበኩም ሱመ ቱቡ ኢለይሂ ዩርሲል ሰማኣ ዓለይኩም ምድራራ ወዩምዲድኩም ወየዚድኩም ቁወተን ኢላ ቁወቲኩም ወላ ተተወለው ሙጅሪሚን ዝበሎ፣ እዚ እስትቕፋር እዚ ፈዋኢዱ ዓቢ ምዃኑ እዩ ዘረድእ ማለት እዩ። ኢዘን ዳዕዋ እዮም ገይሮምሎም ናብ ረቢ ስብሓነሁ ወተዓላ ንኽምለሱ። ወሊዛሊክ ሓዲስ ነቢ ሰለላሁ ዐለይሂ ወሰለም መን ለዚመ ልእስትቕፋር ጀዓለ ላሁ ለሁ ሚን ኩሊ ሃሚን ፈረጃ ዝብል ኣሎ። እንተ ደኣ እስትቕፋር ገይሩ ሓደ ሰብ እንተ ደኣ ደብዝሕ እንተ ደኣ ኮይኑ ረብል ዓለሚን ድማ ካብ ሽግራቱ የናግፎ ወይ ድማ ፈረጅ ይገብረሉ ዝብል ሓዲስ እውን ኣለና። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሰላት ኣልገፍላ ትበሃልሲ ኣየነይቲ እያ፣ ንምንታይ ከ ከምኡ ተባሂሉ ንዝብል፣ ኣወለን በዛ ሙሰማ እዚኣ ሰላት ኣልገፍላ ዝብል ኣብ ሓዲስ ሰሒሕ የብልናን። ላኪን ገለ ገለ ፉቀሃ ሰላት ኣልገፍላ ኢሎም ድሰሚዋ ከምዚ ኣብ መንጎ መቕሪብን ኣልዕሻን ድስገድ ማለት እዩ። ብዙሓት ዑለማ እውን ሙስተሓብ እዩ ኣብ መንጎ መቕሪብን ኣልዕሻን ደሎ ረክዓተይን ረክዓተይን እንዳገበርካ ክትሰግድ ይብሉ ማለት እዮም። ሰላት ኣልገፍላ ዝብልዎ እቶም ፉቀሃ ድማ ምኽንያቱ ብዙሕ ሰብ ድዝንግዓሉ ስለ ዝኾነ፣ ምዝንጋዕ ማለት እዩ ኣልገፍላ። ብዙሕ ሰብ ብዝኾነ ብዘይጠቅም ዘሕልፈላ ግዜ ስለ ዝኾነት ንሳኣ ሰላት ኣልገፍላ ኢሎም ገለ ዑለማ ድሰሚዋ ማለት እዮም። ኣብ ገለ ገለ ፉቀሃ ከምኡ ድማ ዑለማ ረክዓተይን ረክዓተይን እንዳገበርካ ክትሰግድ እኳ ደኣ ንዓኣ ሰላት ኣልኣዋቢን ድብልዋ እውን ኣለዉ። ላኪን እታ ሰላት ኣልኣዋቢን ኣብ ግዜ ሰላት ናይ ዱሓ ትስገድ እያ ማለት እዩ። ገለ ዑለማ እውን እዚ ኣብ መንጎ መቕሪብን ናይ ኣልዕሻን ትሰግዶ እውን ከም ቅያም ሌል እዩ ዝብልዎ ኣለዉ ማለት እዮም። ብኸምኡ እዮም ሰላት ኣልገፍላ ኢሎም ዝሰመይዋ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ወዲ ተባዕታይ ክሰግድ እንከሎ ኣፉ ምስ ኣፍንጭኡ ሸፊኑ ክሰግድ እንታይ እዩ ሕኩም ናቱ ዝብል ኣሎ። ተቕጥየት ልወጅህ ከምኡ ድማ ኣልኣንፍ ወልፈም ኣብ ግዜ ሰላት መክሩህ እዩ። ኣብ ኩሎም ኣኢማ መዛሂብ ኣልኣርበዓ መክሩህ እዮም ዝብሉ። ምኽንያቱ ሓዲስ ነቢይ ሰለላሁ ዐለይሂ ወሰለም ኣሎ፣ ኣነ ረሱለላሂ ሰለላሁ ዐለይሂ ወሰለም ነሃ፣ ነቢ ዐለይሂ ሰላቱ ወሰላም ከልኪሎም፣ ዓን ሰድሊ ፊ ሰላቲ ወኣን ዩቀጥየ ረጁል ፋሁ፣ ኣፉ ሸፊኑ ክሰግድ ከልኪሎም ነቢ ዐለይሂ ሰላቱ ወሰላም። ላኪን ሰበብ ዘለዎ ምኽንያት እንተ ደኣ ኣሎ ኮይኑ ግን ካብቲ ከራሃ ይወጽእ እዩ። ወሊዛሊክ ኢማም ኣልበገዊ ኣብ ሸርሕ ሱና እንታይ ይብሉ? ኢን ዓረض ለሁ ተሳኡብ ኢሎም፣ እንተ ደኣ የንባሁቕ ኣሎ ኮይኑ ጃዘ ኣን ዩቀጢ ፈመሁ፣ ብኢዱ ድዩ ወይ ድማ ብዝኾነ ጨርቂ ገይሩ ወይ በቲ ነጸልኡ ኣፉ ክኸድን እዚ እቲ ዝበለጸ ማለት እዩ። ኣብ ግዜ ተሳኡብ እንተ ደኣ የንባሁቕ ኣሎ፣ ከምኡ ድማ እንተ ደኣ ሕማም ኣሎ ኮይኑ ወይ ዝመሓላለፍ ነገራት እንተ ደኣ ኣሎ ኮይኑ ወይ እውን ብርቱዕ ዶሮና መጺኡ ብኸምኡ ምኽንያት እውን እንተ ደኣ ሸፊንካዮ፣ ላኪን ካብቲ ከራሃ ይወጽእ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ንየቲም እንተ ደኣ ወሲደ ናብየዮ እሞ ድማ ዓቕሚ ኣዳም እንተ ደኣ በጺሑስ ማሕረም ይኸውነኒ ድዩ ወይ ማሕረም ንደቀይ ይኸውን ድዩ ንዝብል፣ ላ ኣይከውንን እዩ። ላኪን ብዙሕ ኣጅር ኣለካ። ንየቲም ስጋብ ዓቕሚ ኣዳም ድበጽሕ እንተ ደኣ ከፋላ ጌርካሉ፣ እንተ ደኣ ትናብዮ ኮንካ፣ ዓብዪ ኣጅሪ እዩ ዘለዎ። በል ካብቲ ሰበብ ምን ኣስባብ ድኹል ልጀና እዩ። ነቢ ዓለይሂ ሰላቱ ወሰላም ኣና ወካፊሉ ልየቲም ፊል ጀነቲ ከሃተይን ኢሎም። ኣነን ንየቲም ከፋላ ዝገብር ዝናቢ እንተ ደኣ ኮይኑ፣ ኣነን ንሱን ኣብ ጀና ከምዚኣ ኢና ኢሎም በታ ኣመልካቲት ኣጻብዕቶምን እታ ዓባይ ማእከለይትን ምልክት ገይሮም ነቢ ዓለይሂ ሰላቱ ወሰላም። ወኣሻረ ቢሰባበቲ ወልውስጣ ወፈረቀ በይነሁማ። ኢዘን ሓደ ካብቲ ኣስባብ ናይ ድኹል ኣልጀና እዩ ከፋለት ልየቲም። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ኣብ ረመዳን ኢፍጣሩ ሳኢም ወይ ኢጥዓሙ ጣዓም እንተ ደኣ ክትገብር ደሊኻ፣ ሰብ ተዓደምካ ዶ ይበልጽ ወላ ሰሪሕካ ተለኣኽካሎም ዝብል ሕቶ ኣሎ። ጠብዓን ኣብ ዝኾነ ውጁህ ናይ ኼር፣ ንኼር ንኽትሰርሕ እቲ ዝበለጸ ኣድወሙሃ ወኢን ቀል እዩ። ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ ወላ ትውሓድ ቀጻልነት ዘለዎ እዩ እቲ ዝበለጸ። ንስኻ ድማ ኣየናይ ይፈኹሰልካ፣ ኣየናይ ተጌርካ ቀጻልነት ትረክብ፣ ንዕኡ ተጌርካ እቲ ዝበለጸ ማለት እዩ። ወይ እውን ሰሪሕካ እንተ ደኣ ልኢኽካሎም፣ ንሶም ምስ ስድርኦም ዝበልዕዎ እንተ ደኣ ኮይኖም ዝያዳ ኣጅሪ ትረክብ። ወይ እውን መራክዝ ናይ ኢፍጣር እንተ ደኣ ኣሎ ኮይኑ፣ ኣብኡ እውን ብዙሕ ሰብ ስለ ዘሎ፣ ኣብኡ እውን እንተ ደኣ ልኢኽካዮ ዝበለጸ እንተ ደኣ ኮይኑ፣ እቲ ዝፈኾሰልካ ትገብር ማለት እዩ። ላኪን ኣብ ገዛኻ እንተ ደኣ ዓዲምካ፣ ግዜ ናይ ዱዓ ወይ ድማ ግዜ ናይ ሰላት ዝመሓላለፈልካ እንተ ደኣ ኮይኑ፣ ካብ ዒባዳ እውን ዘታርፈካ እንተ ደኣ ኮይኑ፣ ንስኻ እቲ ዝያዳ ኣጅሪ ትረኽበሉ ክትገብር ኣለካ። ላኪን ኢጥዓሙ ጣዓም፣ ኢፍጣሩ ሳኢም፣ እዚ ካብቲ ኣፍደል ቁሩባት ናብ ረቡና ስብሓነሁ ወተዓላ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ኣወል ኣብ መዲና ምስ ኣተዉ፣ ኣዩሃ ናሱ ኣፍሹ ሰላም ወኣጥዕሙ ጣዓም ወሲሉ ልኣርሓም ወሰሉ ቢለይሊ ወናሱ ንያም ተድኹሉ ልጀነተ ቢሰላም ኢሎም። ኢጥዓሙ ጣዓም፣ መግቢ ከተብልዕ ካብቲ ኣልኣዕማል ሳሊሓ ተጅልብ መሓበት ኣላህ፣ መሓባ ናይ ረቢ ትረክብ። ከምኡ ድማ ሳሒቡሃ መውዑዱን ቢልኸይር ልጀዚል ወልኣጅሩ ልከቢር፣ ዓቢ ኣጅሪ ከም ዘለካ፣ ከም ዘለዎ እውን ዝገልጽ ብዙሕ ኣሓዲስ ከምኡ እውን ኣያት ናይ ቁርኣን ኣለና። ወነስኣሉ ላህ ዓዘ ወጀል ኣን ይወፊቀና። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ።